ኦኬ፣ ጉድ ሞርኒንግ። ከመይ ሓዲርኩም ዝኸበርኩም ተኸታተልቲ ራይ መደብ ጥዕና? ኣብ ዘለኹሞ ሰላም ክትህልዉ ተስፋ ይገብር። ንሎሚ ድማ ኣብ ዩቲዩብ ኣብቲ ሊንክ ገይረልኩም ኣለኹ። ኣዝያ ኣገዳሲት ዝኾነት ነጥቢ ብዛዕባ ከመይ ጌርና ናይ ህይወትና መደባት ንሰርዕ፣ ብዛዕባ ናይ ህይወትና ኣጀንዳ ከመይ ጌርና ንሰርዕ፣ ከመይ ጌርና ዕዉታት ንኸውን ትብል ዘትየ ኣለኹ። ንዓኣ ኣብ ሰለስተ ንኡሳት ኣርእስታት ወይ ሰለስተ ነጥብታት ኣምጽኤ ምስኣ ዘትየ ኣለኹ። ንዐን ከነብርህ ኢና። ምስኣ ማዕረ ማዕሪኣ ኸኣ 170 ፑሽኣፕ ጌርና ኣለና። 110 ሓፍ ኮፍ ኢልና ኣለና። 100 ሃክት ኢልና ኣለና። እዚኣ ኸኣ ን10 ደቂቕ ትኸውን። By the way, I need to make my clock stopwatch running. ስዒዐ ጸኒሐ። 10 minutes. Okay. 10 ደቂቕ ሓንሳብ ክንጸንሕ ኢና። ኣብዚ 10 ደቂቕ ዝኾነ ነዚአን ዝበልክወን ሰለስተ ነጥብታት ክነብስለን ኢና ማለት እዩ። ደኺመ። ንፋስ እውን ኣሎ መስለኒ። Okay. I think እዛ ኣእምሮና ኩሉ ግዜ ሓሶት እንድያ ትነግረና። 40 ካብ 100 ካብቲ ክገብሮ ዝኽእል ዓቕሚ 40 ካብ 100 እየ በጺሐ ዘለኹ፣ ግን ደኺምካ ኣለኻ፣ እዚኣ ኣይትኽእላን ኢኻ ትብለኒ ኣላ። ንዓ ተሰሚዐያ እሞ ኣበይ ክበጽሕ? ኣእምሮኹም ኣይተስምዕዎ። እንታይ ክትገብር ከም ዘለዋ ጥራሕ ንገርዎ። ኦኬ፣ ትማሊ እንታይ ኢልና ነርና? ትማሊ ብዛዕባ ኣብ ኒውሮሳይንስ ወይ ከዓ ኣብ ክፍሊ ምርምር ናይ ኣእምሮ ካብ ዝገበሩ ዝነበሩ መጽናዕቲ ሓደ ንዓይ ደስ ካብ ድብለኒ እንታይ እዩ? ሰባት ሰለስተ ነገራት ሓቲቶሞም፣ ንእኩባት ሰባት ማለት እዩ። እታ ቀዳመይቲ ብዛዕባ ገዛእ ርእስኻ ንገረና ክብልዎ ከለዉ፣ ክፋል ናይ ኣእምሮ ዝበርህ ኣየናይ ምዃኑ ተዓዚቦም። እቲ ብሬን ስካኒንግ ወይ ከዓ ብሬን ኢመጅ ኣክቲቪቲ፣ ናይ ኣእምሮና ንጥፈታት ብርሃን ኣብ ኮምፒውተር ክርእይዎ ከለዉ ማለት እዩ። ብዛዕባ ካልእ ሰብ ከዓ ንገረና ኢሎሞ። ብዛዕባ ካልእ ሰብ ክነግሮም ከለዉ ከዓ ንዓኣ መሊሾም ስኢሎማ። ደሓር ሳልሳይ ግዜ እስከ ብዛዕባ ገዛእ ርእስኻ ኣብ 20 ዓመት፣ ኣብ 30 ዓመት ኢሎሞ፣ ሽዑ ኸኣ ስኢሎማ። ንናህና ሰርፕራይዝ ከኣ እቲ እዋን እቲ ከምኡ ኢሎም ምስ ሓተትዎም፣ እቲ ዝመጸሎም ስእሊ ብዛዕባ እቲ ካልእ ሰብ ክትሓስብ ከለኻ ዝበርህ ክፋል ናይ ኣእምሮና ምንባሩ ነይሩ። እሞ ኣእምሮና ካልእ ሰብ ከም ንኸውን እንድሕር ዝነግረና ኮይኑ፣ ንሕና ኣብ መንጎ እዛ ሕጂ ንሕና ዘለናያ ንሕና ኢና ንብላን ኣብ መንጎ እቲ ካልእ ሰብ ኢልና ንሓስቦ ድሕሪ 20 ዓመትን ድሕሪ 10 ዓመት ድሕሪ 5 ዓመትን ዘሎ ፍልልይ ብምንታይ ንምልኣዮ ድብል? ኦኬ፣ መበገሲት ናይ ሎሚ ትምህርትና እንታይ እያ ነይራ? ነዚ ከመይ ጌርና ንምልኣዮ? ትማሊ እውን ዘቲናላ ነይርና፣ ግን ሮድ ማፕ ወይ ከዓ ሳብኮንሽስ ብሬን ናህና ነዚ ተሪፉ ዘሎ ቦታ ደቂስና ክነሕልፎ ንኽእል ኢና፣ ኮምፎርታብል ኮይና፣ ወይ ድማ ተሲእና እንዳጎየና ነቲ ደለና ንሕና ዕድላት፣ ግዜ ሓጻር ግዜ ኣለሃና። ኦኬ፣ ሓጻር ግዜ ኣለሃና። እታ ሓሲብና ኣለና ናይ 5 ዓመት መንወጥን ወይ ናይ ዓመት መንወጥን ኣብ መንጎ ሕጅን ኣብ መንጎ ዓመትን ኣብ ነፍሲ ወከፍ መዓልቲ 1440 ደቂቓት ኣለዋ። ኣብ ነፍሲ ወከፍ ደቂቕ ክንደይ ነገር ኢና ክንገብር ንኽእል? ካብዚኣተን ፍርቀን ሓደ ሲሶ ካብአን ደቂስና ኢና ነሕልፎ፣ ከባቢ 8 ሰዓት ማለት እዩ። እቲ ዝተረፈ ከዓ ብገለ መለ ዲስትራክት ኮይኑ እዩ ዝጠፍእ። ግዜ ሓፂር ግዜ እዩ ዘለና። ኦኬ፣ ብዛዕባ 9 ዓመት ተሓሲብና ኣብ 6 ዓመት ክነፍርዮ ንኽእል ነገር ኢና ንሓስብ ዘለና ማለት እዩ። ተረፈ 3 ዓመት ደቂስና ኢና ነሕልፎ። ነዚ ኣብ ግምት ብምእታው ንህይወትና ክሕግዘና ይኽእል እዩ ዝበልክዎ ሎሚ ብዛዕባ ናይ ህይወትና ሃንድቡክ ከመይ ጌርና ንሰርሕ እየ ዘትየ፣ ከመይ ጌርና ነዚ ንሰርሖ። ኦኬ፣ ሕጂ ንዕኡ ክንሰርሕ እንድሕር ኮይና ደልያና ቀንዲ ነጥብታት እንታይ እየን? መጀመርያ ራኢና ምልላይ። ኦኬ፣ ራኢና ክነለልዮ ክንክእል ኣለና። ኣይና ኢና ራእይ፣ ካበይ ኢና ንምፅኦ እቲ ራእይ? ኦኬ፣ ንሕና መጠን ንቕሓትና ኢና ንነብር፣ መጠን እቲ ንፈልጦ ኢና ንነብር። እቲ መጠን ንፈልጦ እንተ ደኣ ኣብ ሓደ ኮንፋይንድ ዝኾነ ዝተዓጽወ፣ ከም ኣብ ጥርሙዝ ዘሎ ህዝቢ ወይ ካብ ኣብ ጥርሙዝ ዘሎ ትሕዝቶ እንድሕር ዝተዓጸወ ኮይኑ፣ ራእይና ከኣ ከም ዓጽውቲ እያ ትኸውን። ዘንብብ ሰብ 1000 ህይወት ይነብር። እዚ ናይ ዘንብቡ ሰባት ኣበሃህላ እዩ። እንተ ደኣ ኣንቢብና ብኡ መንጽር ኣተሓሳስባና ይቕየር፣ ብኡ መንጽር ራእይና ይቕየር። ኣተሓሳስባና ተተቐይሩ ንዓና ራእይ ከኣ ብኡ መንጽር ይቕየር ማለት እዩ። መጠን እታ ንፈልጣ ኢና ንሓስብ፣ መጠን እታ ንፈልጣ ኢና ንጠፈር ንኸይድ። ኣብዚኣ ደው ኢልና እንተ ደኣ እታ ንዓና ኣብ ከባቢና ንዕዘባ፣ እታ ንዓና ኣብ ኣእምሮና ደጋጊምና መግቢ ናይ ኣእምሮና ንህቦ ዘረባ፣ ቆየቓ፣ ደየብጽሕ ነገር ኮይኑ፣ ኪንኡ ክንሓስብ ኣይንኽእልን ኢና። ካብኣ ውጽእ ኢልና፣ ካብታ ናይ ጫውጫው ናይ ህይወትና ውጽእ ኢልና፣ ን10 ደቂቕ ኣብ መዓልቲ እንድሕር ኣንቢብና፣ ኦኬ፣ 10 ደቂቕ፣ ካልእ ደይኮነት ኦድዮ ቡክ ናይ 10፣ ግን ምዕራፍ ብምዕራፍ እንተ ደኣ ሰሚዕናያ፣ ሓንቲ መጽሓፍ፣ ሓንቲ ምዕራፍ ፍርቂ ሰዓት እያ ትወስድ ብዙሕ ግዜ፣ ኦኬ፣ ኦድዮ ቡክ እንድሕር ኮይኑ። ሰብ ደንበቦ ሬኮርድ ማለት እዩ። እንድሕር ከምኡ ሰሚዕና ብኡ መንጽር ከምኡ ከም ዘለዎ ንሓስብ። ኣእምሮና ካብ ክውንነትን ካብ ግምታውን ነገር ፈልዩ ኣይርእን እዩ። ክልቲኡ ማዕረ እዩ ዝብጽሖ። ስለዚ ነዚ ናይ ግድን ክንጽሕፎ ክንክእል ኣለና። ራእይና ክንጽሕፍ ክንክእል ኣለና። እታ ቀዳመይቲ ነገር ክንገብራ ዘለና ክንጽሕፋ ክንክእል ኣለና። ክንጽሕፋ ከለና ከዓ ሓሙሽተ ነገራት ክህልዋ ኣለወን። እታ ቀዳመይቲ ክላሪቲ፣ ብንጽል ክርዳእና ክእል ኣለዎ ራእይና እንታይ እዩ። ኦኬ፣ ምጽእ ኢልና ንኤሮጳ ምብጻሕ፣ ንኣሜሪካ ምብጻሕ፣ ንካናዳ ምብጻሕ ጥራይ ኣይኮነን። ኣብኡ ምስ በጻሕና እንታይ ኢና ክንገብር? እንታይ እቲ ናህና ራእይ? What do we do? ኦኬ፣ ድሕሪ ንዓስ ኣብ 3 ወርሒ ድሓሰብናዮ ዓመት ወሲድልና ይኸውን። ድሕሪኡ ከ እንታይ ኢና ክንገብር? ራእይና ብንጽል ክንፈልጦ ክንክእል ኣለና። ከነቐምጦ ከለና ብቕልል ዝበለ መልክዑ ነቐምጦ። ሙሉእ መዓልቲ ሓሳባት ክንጽሕፍ ክንውዕል ማለት ደይኮነ። ንኣብነት፣ ኣብነት ኣምጽኦ ኣለኹ ኣብቲ ሎሚ ዝዘተኹሉ ኣርእስቲ፣ ማይ ምሕጻብ፣ ንግሆ ማይ ዝሑል ምልማድ እንድሕር ኮይኑ፣ ስለምንታይ ማይ ዝሑል ክትለምድ ደሊኻ? ከም ዳላታ ማይ ዝሑል ምልማድ። ኦኬ፣ ንግሆ ምትሳእ እንድሕር ኮይኑ፣ ንግሆ ምትሳእ ከምታ ዘላታ። ካብኣ ቀጺልና እታ ሳልሰይቲ ቅልል ብድበለ መልክዑ ምስ ኣቐመጥናዮ፣ ናይ ግድን፣ ናይ ግድን ዲቴይል ክህልዎ ኣለዎ። ንግሆ ክንብል ከለና፣ ሰዓት 5 ንግሆ እዩ፣ ሰዓት 4 ንግሆ እዩ፣ ሰዓት 3 ንግሆ እዩ፣ ሰዓት 7 ከዓ ንግሆ እዩ። ኣየናይ ንግሆ ኢና ንብል ዘለና? ንግሆ ክትስኤ፣ ኣዝየ ንግሆ ክትስኤ ክንብል ከለናስ፣ ካብ ሰዓት 3 ስጋብ ሰዓት 7 ደሎ ኣየናይ ንግሆ ኢና ንብል ዘለና? ብዲቴይል ክነቐምጥ ኣለና። ንዓይ 5:30 ምትሳእ ደስ ትብለኒ። ንዓይ ትሰርሓለይ እያ። 11:30 እንድሕር ደቂሰ፣ 5:30 ክትስእ ይኽእል እየ። ወላ ሓደ ሽግር የብለይን። ሰዓት 1 እንተ ደኣ ደቂሰ፣ 5:30 ክትስእ እንድሕር ኣለኒ ኮይኑ፣ ክሰርቃ ኣይክእልን እየ ንሎማዓንቲ ካብ ትማሊ ዝገበርክዎ ጌጋ። እንታይ እቲ ምኽንያት ብዘየገድስ፣ ነብሰይ ዲስፕሊን ክገብር ኣለኒ። ዲቴይል ዝኾነት ብጽሑፍ እንድሕር ተቐሚጣ፣ ተሓዚኣ ኣላ እታ ግዜ እቲኣ ማለት እዩ። ስለዚ እታ ተሓዚኣ ደላ ግዜ ክንጥቀመላ ክንክእል ኣለና። ስለዚ ብንጽል ክነቐምጣ ክንክእል ኣለና። ስለዚ clear, simple, detailed። ኦኬ? Clear, simple, detailed። ነዚ ሽዑ ምስ ግዜ እንዳኸድና ከለና ኸኣ ኣፕዴት ንገብሮ። እንድሕር ሓደ ነገር ቦክስ ከምዚ ሰብ ቦክስ እንዳሃረመና ከሎ ስቕ ኢልና ኣይንቕበሎን ኢና። ክነስሕቶ ክንክእል ኣለና። ኣጃይል ክንተዓጻጸፍ ክንክእል ኣለና። ነዚ ንትዕጽጻፍ እዚ ንገብሮ ኸኣ ግዜ ምስ መጸ እንዳብሰልናዮ ክንከይድ ከለና ማለት እዩ። ኦኬ? ስለዚ ራእይና እታ ቀዳመይቲ እንታይ እያ? ክትጸሓፍ ክትክእል ኣለዋ። ኦኬ፣ ስለዚ ሕጂ እንታይ ኢና ኢልና ዘለና? መጀመርያ ክነንብብ ኣለና። ናይ ምንባብ ልምዲ ምስ ኣጥረና፣ ብኡ መንጽር ከኣ ኣተሓሳስባና ስለ ዝቕየር፣ ሽዑ ኸኣ እዘን ዝበልክወን ኣርባዕተ ነጥብታት ክንገብር ኣለና። ብንጽል ክንፈልጦ ክንክእል ኣለና ዕላማና፣ ብቕልል ዝበለ መልክዑ ክነቐምጦ ኣለና። ዲቴይልድ ክኸውን ኣለዎ። ኣብ መጨረሻ ኸኣ ኣፕዴት ክንገብሮ ክንክእል ኣለና። ነቲ ንገብሮ ነገር ብምሉኡ ኣፕዴት ክንገብሮ ክንክእል ኣለና፣ ማለት ክነማዕብሎ ክንክእል ኣለና፣ መሰረት ንዕኡ ብምውሳድ። ኦኬ። 50 ሰባት ይርኢ ኣለኹ። ብጣዕሚ ደስ ዘብል ነገር እዩ። ጽቡቕ። ኦኬ። ሓደ ሰብ ዋላ ተድኸውን፣ I don't care። ሓደ ሰብ እንድሕር ተቐይሩ is enough። ኦኬ? ሓደ ሰብ እንድሕር ነዛ ነገር እዚኣ ኣብ ተግባር ከውዕላ ኢሉ፣ ንስኻ ናይ ህይወትካ መደብ እንድሕር ደይብልካ፣ ካልእ ሰብ ክሰርዓልካ እዩ። ኣገልጋሊ ነቲ ናይ ካልእ ሰብ ዕላማ፣ ነቲ ናይ ካልእ ሰብ ራእይ ኢኻ ክትከውን። ንምንታይ ናይ ሰብ ኣገልጋሊ ክትከውን ትኽእል? ማዕረ ንኹላኻ፣ ነቲ ሃፍታም፣ ነቲ ድኻ፣ ነቲ ድረኸበ፣ ነቲ ደይብሉ፣ ነቲ ድተማሃረ፣ ነቲ ደይተማሃረ፣ ንብምሉእና ማዕረ ኣእምሮ፣ ንኹላህና ማዕረ ኣእምሮ፣ ማዕረ ሓሳባት ተዋሂብና። እታ እንኮ ፍልልይ ኣብዚኣ ደላ እቲ ናይ ድሌትን ምውፋርን ተበግሶን እዩ። ኣነ ድዛረብ ዘለኹ ንኣብነት ኣብ ምዕራባዊ ክፍለ ዓለም ደለና በበይኑ ሽግራት ክህልወና ይኽእል እዩ፣ በበይኑ ብድሆታት ክህልወና ይኽእል እዩ። ግን እሱ ኣይኮነን እቲ ነጥቢ። እቲ ነጥቢ ክሳዕ ክንደይ ድልው ኢኻ ንስኻ ክትሕንጠጥ፣ ክትደሚ፣ ክትርህጽ፣ ድቃስ ክትስእን፣ ክትበኪ፣ ክትወድቕ፣ ክትስእ፣ ስጋዕ ክንደይ ድልው ኢኻ ንራእይኻ ክትበጽሕ። You do it anyway እኮ። ፈቲኻ ጸሊእኻ እኮ ትገብሮ ኣለኻ። ንኻልእ ሰብ፣ ንናይ ካልእ ሰብ ራእይ ክትሰርሕ፣ ንናይ ካልእ ሰብ ዕላማ ክትሰርሕ፣ ንናይ ካልእ ሰብ ምህብታም ክትሰርሕ፣ ሰሪሕና ምሽ ንኣቱ ኣለና። እንታይ እዩ ስራሕ ማለት ግዲ? ስራሕ በጺሕኻ ምምጻእ ማለት እኮ ነታ ክትመልሳ ደይትኽእል ግዜኻ ብደይረብሕ ገንዘብ ሒዝካ ምምጻእ ማለት እዩ። ኣብ ገዛእ ርእስና እንተ ደኣ ሰሪሕና ግን፣ believe me you፣ እቲ ንዓኻ ድገዝኣካ ደሎ፣ እቲ ንዓኻ ድሰርሓልካ ደሎ፣ ነቲ ንስኻ ገንዘብ ከም፣ ኦኬ፣ 5 ደቂቕ ክውስኸላ ግዜ ይከይድ ኣሎ መስለኒ። ምኽንያቱ I'm very passionate ብዛዕባ እዚ፣ very, very passionate። ኣብ ገዛእ ርእስና እንተ ደኣ ደይሰሪሕና፣ ኣብ ገዛእ ርእስና ክንዓቢ እንድሕር ደይክኢልና፣ ካልእ ሰብ ንዕኡ ድዓብየሉ ድሰርዖ መደብ፣ እቲ ላይፍ ሃንድቡክ ድበሃል ኣባና ክድርብዮ እዩ። ንሕና ኸኣ ገንዘብ ንረክብ ደለና እንዳመሰለና ወይ ንዕለት እንጀራና እንዳማእረርና ናቱ ኣገልገልቲ ኮይና ንነብር ከይነበርና ማለት እዩ። ኦኬ? ንሕና እንተ ደኣ ስራሕ ወፊርና ንመጽእ ኮይና፣ 8 ሰዓት ኣብ ስራሕ እንድሕር ንሰርሕ ኮይና፣ 8 ሰዓት፣ 10 ካብ ሚእቲ ካብኣ ክንደይ እያ? ኦኬ፣ 10 ሰዓት ሰሪሕና እንድሕር ንመጽእ ኮይና፣ 1 ሰዓት ንዓና ኣብ ገዛእ ርእስና ምጥፋእ እንታይ ዓቐብ ትኸውን? ኣብቲ ንሕና ምሳና ዝነብር፣ ንዓና ደዕብየና፣ ንዓና ካልኦት ሰባት፣ ኣብቲ ሓሰብናዮ፣ ካልኦት ሰባት ኢና፣ ድሕሪ 5 ዓመት ካልኦት ሰባት ኢና ንሓስብ እዩ ዝነግረና ኣእምሮና። እንታይ ንዓና ደትርፈና? So, get up። ላይፍ ቡክ ናይ ግድን ክህልወና ክኽእል ኣለዎ። ኦኬ፣ ላይፍ ቡክ ኣማራጭ ኣይኮነን፣ ግዴታ እዩ። መን ብዘየገድስ፣ እንታይ ተማሂርካ ቅድሚ ሕጂ ብዘየገድስ፣ እንታይ ድሕረ ባይታኻ ብዘየገድስ፣ ካበይ መጺኻ ብዘየገድስ፣ ናይ ግድን ላይፍ ቡክ ክህልወና ክኽእል ኣለዎ። ብኸመይ ንሰርዓ ኸኣ እዘን ሓሙሽተ ነገር ኣንብብ። ካልኣይቲ የብላን ምንባብ። ደንብብ ሰብ 1000 ግዜ እዩ ዝነብር። እንድሕር ደይተንብብ ኮንካ፣ listen, you have only one life፣ ንሳ ጥራይ ትነብር ኣለኻ። እንተ ደኣ ደይተንብብ ኮንካ፣ ሓንቲ ህይወት ኢኻ ትነብር። ተንብብ እንተ ደኣ ኮንካ፣ ኣሽሓት ህይወታት ኢኻ ትነብር። ኣሽሓት ህይወታት ናይቶም፣ እሞ ኸኣ እቲ ምንባር ጥራይ ኣይኮነን። ናተይ፣ ናትካን ናትክን ምንባር እንዳወደቅካ እንዳተሳእኻ እዩ። ከተንብብ ከለኻ ግን እቲ ምውዳቕ ምትሳእ ብቨርቹዋሊ ኢኻ ትፈልጦ። እቲ ዓወት እንታይ ምዃኑ ግን ኦልሬዲ ኣብ ጽሑፍ ኢኻ ትርእዮ። ስለዚ ምንባብ ካልኣይ የብሉን። ስለዚ መሰረት ናይ ራእይና ምንባብ ክኸውን ኣለዎ። ናይ ዕዉታት ሰባት ባይብሎግራፊ፣ ናይ ዕዉታት ሰባት ጆርኒ፣ ናይ ዕዉታት ሰባት መገዲ ክኸውን ኣለዎ። እታ ካልኣይቲ እንታይ እያ ትብል? ምስ ፈለጥናዮ፣ ምስ ኣለለናዮ ናህና ራእይ፣ እታ ካልኣይቲ ነጥቢ እንታይ እያ ትብል? Start low, go slow። ራእይና ወይ ቴማና እንታይ ድብል? 1 ካብ ሚእቲ ኣብ መዓልቲ እንዳዓበና ንኺድ። 1 ካብ ሚእቲ። ኦኬ? ኣበይ ኢና ደለና? ኣብታ ደለናያ ታሕቲ። ኣነ፣ እስኻ፣ እስኺ ኣበይ ኣለና? ኣብ ታሕቲ። ካብታ ደለናያ ግን ኣብ መዓልቲ 1 ካብ ሚእቲ እንዳዓበና እንድሕር ኬድና፣ 1 ካብ ሚእቲ እንዳመሓየሽና፣ ኣብ መንፈሳዊ፣ ኣብ ኣካላዊ፣ ኣብ ኣእምራዊ ህይወትና እንዳዓበና እንተ ደኣ ኬድና፣ ይብጻሕ እዩ። ይብጻሕ እዩ። 21 መዓልቲ ናይ ኣተሓሳስባ ለውጢ ክንገብር መዓልታዊ ሰዓት 6:30 ኣብዚ ኣለና። ናይ ኣተሓሳስባ ልምዲ፣ ናይ ምንባብ ልምዲ፣ ናይ ተሲእኻ ነገራት ምፍጻም ምግባር ልምዲ ክህልወና ንገብር ኣለና። እዚኣ እንተ ደኣ ጌርናያ፣ ከም ልምዲ እንተ ደኣ ኣጥሪናያ፣ ክንበጽሕ ንኽእል ኢና። We can get there. We can get there. Believe me፣ ኩሎም ከምኡ ኢሎም እዮም በጺሖም። ገለ ሰባት ናይ ትምህርቲ ድሕረ ባይታ የብሎም፣ ኮለጆም ኣይወድኡ፣ ዲግሪ የብሎም፣ ድሕረ ባይትኦም ጥጡሕ ኣይኮነ፣ ደቂ ሃፍታማት ኣይኮኑ፣ ይበጽሑ እዮም። ይበጽሑ እዮም። ብዙሕ ኣብነት ከምጻልኩም ይኽእል እየ ብዛዕባ እዚ፣ ግን ንስኻትኩም እውን ትፈልጥዎም ኢኹም። እዚ ምእንቲ ዘረባ ከየብዝሕ፣ ናብታ ካልኣይቲ ነጥበይ እንታይ እያ? Start low, go slow። ታሕቲ ንጀምር፣ ቀስ እንዳልና ንኺድ፣ ብ1 ሚእቲ እንዳዓበና ንኺድ። ሕጂ ንዓና ክትገብር ትሕግዘና ነገር እንድሕር ኣልዩ፣ ኣብ ዕላማና ክንጽሕፎም ዝግባኣና ነገራት ኣለዉ። ጽንሑ ምሳይ። ዕላማ ክንሰርሕ ከለና፣ ዕላማና ራኢና ክንሰርሕ ከለና፣ ደስቲኔሽን ጥራሕ ኣይኮና ንሰርሕ። እንታይ ኢና ንብል? ትማሊ እንታይ ኢና ኢልና? ኣብዛ ሕጂ ኮይንና ብዛዕባ እቲ ድሕሪ 5 ዓመት ንኾኖ ክንሓስብ ከለና ብዛዕባ ካልእ ሰብ ምዃንና ኢና ንሓስብ ንብል ኔርና። ኣብ ርእሲ እዚ ኸኣ እንታይ ኢና ኢልና? እንተ ደኣ ሕጂ ኮይንና መደብና ንሰርዕ ኣለና ኮይንና፣ begin with the end in mind። እታ ናይ መጨረሻ ደስቲኔሽን ንበጽሕ እንደልደልና ንሕሰብ። እንታይ ኣብነት ኣምጺአ ትማሊ? ካብዚ ኤደንብራ ክኸይድ እንተ ደኣ ኮይነ 455 ኪሎ ሜተር እዩ ዘሎ ማለት እዩ። መጀመርያ ነዳዲ ኣለዋ ድዩ ማኪናይ? ክንደይ ነዳዲ የድልየኒ? ክንደይ መዓልቲ ኣብኡ ክቕኒ? መጀመርያ ግን እንታይ ሓሲበ ክኸይድ ምዃነይ። ድሕሪኡ ነቲ ኣብ መገዲ ደድልየኒ፣ ነቲ ኣብ ምቕናይ ደድልየኒ፣ ነቲ ናብ ጆርኒ ደድልየኒ በብንእሽተይ በብእዋኑ በብመዓልቱ እንዳመደብኩሉ እንዳእተኹሉ ይኸይድ ማለት እዩ። ልክዕ ከምኡ ኸኣ ንህይወትና ካብ ሕጂ ጀሚርና ክነእትወሉ ክንክእል ኣለና። ኣብዚ ግን እቲ ናይ መገሻይ በዓል ክንደይ ካልሲ፣ ክንደይ ፓንት፣ ክንደይ ገንዘብ፣ ክንደይ ነዳዲ የድልየኒ እዩ። ኣብ ራእየይ ግን ክንደይ ግዜ እየ ክወድቕ፣ ናተይ ድኽመታት እንታይ እዮም፣ ሰባት እንታይ ክብሉኒ እዮም፣ ብምሉኦም እዚኦም ኣብኡ ክነእትዎም ኣለና። ሓሙሽተ ኣገደስቲ ነጥብታት ኣለዋ ኣብዚኣ ክንዝትየለን ንደሊ። እሰን ከኣ መጀመርያ ቃንዛ፣ ቢዮሎጂ እውን እንድሕር ገሊጽኩሞ ዕቤት ማለት እዩ። እንድሕር ትቑንዞ ኣለኻ፣ ካብቲ እስኻ ብድቃስ ተሕልፎ ኮምፈርተብል ኮንካ ንላዕሊ ትዓቢ ኣለኻ ማለት እዩ። You have a choice። ክትድቅስ ትኽእል ኢኻ። እዛ ንግሆ እዚኣ 5:30 መጽየ ኣብዚ ድገብሮ ክድቅስ እኽእል ነይረ፣ ግን እንታይ ተዕብየኒ ንዓይ? ከምዚ ስለ ዝኾነ ኸኣ ተሲኤ ቃንዛ ክስምዓኒ ከሎ፣ 150፣ 200 ፑሽ ኣፕ፣ ሮለርስ ገለ ክገብር ከለኹ፣ ማዕረ ማዕረ እያ እታ ግዜ እቲኣ፣ the same exact time፣ I didn't. I cast a vote። ምርጫ መሪጸ ከይደ ነብሰይ ከዕቢ እየ። ብሓንቲ ካብ ሚእቲ ሎማዓንቲ ካብታ ትማሊ ዝገበርክዋ፣ ብሓንቲ ካብ ሚእቲ ከዕብያ ኢለ መጽየ ኣለኹ። ቃንዛ ምህላው ግን ፈሊጠ ነይረ፣ ክምድቦ ከለኹ። ኩሉ ደይ ክገብሮ እኽእል እየ፣ ክወድቕ ይኽእል እየ። ምስ ተመለስኩ ግን ከስተንትን ኣለኒ። ደስ ዝብለኒ ነገር፣ ሸውዓተ ግዜ ወዲቕካስ፣ ሸሞንተ ግዜ ንኽንኪ ዘይኮነስ፣ ንኽውስኽ እዩ ዝነብር፣ ዝከኣል ዓቕሙ ዝገብር። ዓቕምኻ እንታይ ጌርካ? እንታይ ጌርካ? ንስኻ ህይወት ቃንዛ ምዃኑ፣ ቃንዛ ሃልይዎ፣ ብቃንዛ ምውዳቕ ምትሳእ ከም ዘሎ እንድሕር ተረዲእና፣ ንዐን ክነላልየን ኣለና። ስለዚ ኣብታ ካልኣይቲ ነጥቢ፣ start low, go slow ክንብል ከለና፣ እተን ሓሙሽተ ቀንዲ ነጥብታት ክነለልየን ዘለና፣ ቀዳመይቲ ቃንዛ፣ ካልኣይቲ ምውዳቕ ምትሳእ፣ ሳልሰይቲ ፍርሂ። ኣብቲ ቪድዮ ኣብ ዩትዩብ ብዛዕባ ንዓይ ደጋጠሙኒ ናይ ፍርሂ ነገራት ዘትየ ኣለኹ። ከይድኩም ረእይዎ ፕሊስ። እንድሕር መጀመርያኹም ኮይኑ ኣብ ናተይ ቻነል ከኣ ፕሊስ ሳብስክራይብ ግበሩ፣ ኮመንት፣ እንደገና ካልእ ሰብ ክጥቀም ሸር ግበርዎ። ብዙሓት ኣብ ኣስመራ ዩኒቨርሲቲ መማህርተይ ኣብዚ ይርኢ ኣለኹ፣ ኣዕሩኽተይ መተዓቢተይ ይርኢ ኣለኹ። ከመይ ኣለኹም ኩላትኩም? ርሑስ በዓል። ስለዚ እተን ቀንዲ ነጥብታት ኣብዚ ክነለልየን ዘለና፣ ኣብ ካልኣይቲ ታሕቲ ንጀምር፣ በብሓንቲ ካብ ሚእቲ እንዳዓበና ንኺድ። ኣብኡ ግን ኣብ መደብና እንታይ ክህሉ ኣለዎ ኢልና ኣለና? መጀመርያ ቃንዛ፣ ካልኣይ ምውዳቕ ምትሳእ፣ ሳልሳይ ፍርሂ፣ ራብዓይ ድኽመት፣ ናይ ገዛእ ርእስና ድኽመት፣ ሓሙሻይን ቀንዲ ግን እቲ ዕላማ ናይ ባህሪ ለውጢ እዩ። እቲ ዕላማ ናይ ባህሪ ለውጢ፣ ናይ ልምዲ፣ ናይ ባህርታትን ልምድታትን ለውጢ ምምጻእ እዩ። ባህርን ልምድን ሰባት ትገላብጠን ኣለኻ ብሉኒ ኣለዉ። ስጋዕ ተረደእትኩም ባህሪ ክብል ከለኹ ኣነ ከይሓሰብካ ብብዙሕ ምድግጋም ከይሓሰብካ ከም ናትካ ኣህዋን ከምዚ ኣተኣስራ ላቺ ናይ ወይ ምልጓም ናይ ካምቻኻ መልጎም፣ ንሳቶም እዮም ባህርን ልምድን ኢልኩም ንገላብጦም ዘለና። ነዚኣቶም ክንገብሮም እንተ ደኣ ክኢልና፣ ክንቅይሮም እንድሕር ክኢልና ንበጽሕ ኢና። ስለዚ እታ ሓምሸይቲ እንታይ እያ? ዕላማና ሕጂ ኣብዛ ሰዓት እዚኣ እንታይ ኢና ክንገብር ንኽእል? What do we do? ኣብዛ very moment እዚኣስ እንታይ ኢና ክንገብር ንኽእል? There is only now, by the way. There is only now. ሕጂ ጥራይ እያ ደላ። እዛ ድበልክዋ ሕጂ ዝነበረት ሓሊፋ ሕጂ ኮይና ኣላ። ሕጂ እዚኣ ሕጂ ደላ ኸኣ ሕጂ እያ። እዚኣ ኸኣ ሓሊፋ፣ እታ ሰከንድ ሓሊፋ። ኣብ መዓልቲ 1440 ደቓይቕ ኣለዋ። ካብዚኤን ንገዛእ ርእስና ነውፍረንስ ኣየኖት እየን? እቲ ዕላማ ኸኣ እታ ናይ መጨረሻ ምብጻሕ ደይኮነትሲ ንኽንበጽሕ ንገብሮ ነፍሲ ወከፍ ምንቅስቓሳት እዮም። ስለዚ ነዚአን እንተ ደኣ ኣላሊናየን እተን ሓሙሽተ ነጥብታት እዚአን ይመስላ። እታ ሳልሰይቲ፣ ቅድሚኡ ግን ብዙሕ ካብ ምዝራብ ብዙሕ ምስራሕ። I'm on fire. ወዲ ብኢዱ እርእየካ ኣለኹ መስለኒ መስመር መጋድልተይ። መጋድልተይ። ዕዳ ትሕክረኛ ነብሲ። ዕዳ ስራሕ። ይልቀቅ። ኦኬ። ብሪልየንት። ኦኬ። ስለዚ እታ ካልኣይቲ ነጥብና እንታይ እያ ነይራ? እተን ስታርት ሎው ጎ ስሎው ንብለን ሓሙሽተ ነጥብታት፣ ቀዳመይቲ ቃንዛ። እዚአን እዝናና ስጋዕ ድሕማና፣ እዝናና ስጋዕ ንጸምም ክንደግመን ዘለና ነገራት እየን። ኣብ ዕላማና እዚአን እንድሕር ደየለዋ ኮይነን ዕላማና ከም ብሓድሽ ክንሰርዓ ክንክእል ኣለና። ቀዳመይቲ ቃንዛ። ቃንዛ እንድሕር ደየለ፣ ጥዒምካ ኮፍ ኢልካ እንድሕር ኣለኻ ትዓቢ የለኻን። ተስኢ፣ ተስእ። ቃንዛ እንድሕር ደየለ ዕብየት የለን። ካልኣይቲ ፌልየር፣ ምውዳቕ። እንድሕር ደይትወድቕ ሃሊኻ ትዓቢ የለኻን፣ ትምሃር የለኻን ሓድሽ ነገር። ድሰርሕ እዩ ድወድቕ በሃል ከማን ኣባና፣ ድሰርሕ እዩ ድወድቕ። ኣብ ምውዳቕ ከኣ መዓት ዊዝደም፣ መዓት ዕብየት፣ መዓት ፍልጠት እዩ ደሎ። ሶ ናይ ግድን ኣብ ህይወት ክንወድቕ ክንትስእ ኣለና። ሸውዓተ ግዜ ወዲቕና ክንደይ ግዜ ንትስእ? ሸሞንተ ግዜ። ስጋዕ ንበጽሕ። ንኸይንንኪ ንኽንውስኽ። ንኸይንንኪ ንኽንውስኽ። ስለዚ ቃንዛ፣ ምውዳቕ፣ ፍርሂ። ንዓይ እንታይ የፍርሃኒ ነይሩ ቀንዲ? ኣነ ብሊብያ ብሳህራ ገለ ክመጽእ ከለኹ ኣብ ባሕሪ ድሕሪ 33 ሰዓት መርከብ ተባላሽያ። ኣነ ጥራይ ትግርኛ ዝዛረብ ሓበሻ ነይረ፣ ዝተረፉ ሶማል እዮም ነይሮም። ሎንግ ስቶሪ ሾርት፣ ካብ ኩሉ ደፍርሃኒ ነገር እንታይ እዩ? ዝነበረኒ ሓላፍነት ከም ሰብ ኣብ ገዛእ ርእሰይን ንራእየይን ከምኡውን ኣብ ስድራይን ዝነበረኒ። ኣብዚኣ እንድሕር ሕጂ መይተስ፣ ዳትስ ኢት፣ ዕላማይ ራእየይ ከይበጻሕኩ ክመውት ማለት ድዩ? ሶ ሞት ከምታ እዋን እቲኣ ተስፋ ቆሪጻትኒ ኣይትፈልጥን። ኣብ ሞት ኣፍሪህኒ ኣይፈልጥን ከምታ እዋን እቲኣ። እታ ሞት ንባዕላ ሞት ዘይኮነት ግን ራእየይ ከይበጻሕኩ መውት ምህላወይ ብጣዕሚ ዲስተርብ ገይራትኒ። ዋላ ምስ በጻሕኩ ኣብዚ ስጋብ 2 ዓመት ዝኣክል ደጋጊመ ኣብኡ ይሓስብ ስለ ዝነበርኩ፣ እሞ ኣብ ዩኒቨርሲቲ they provide ናይ ካውንስሊንግ ነገራት፣ ንሱ ሄሊኮባክተር ሕጂ ክገልጸልካ ደሊኻ። ኦራይ፣ እዚኣ ናይ ሜዲሲን ወቕቲ ኣይኮነትን። እዛ ናይ ንግሆ ሰዓተይ ናይ ኣእምሮን ናይ ኣካልን ስለ ዝኾነት ክገልጸልካ ድሓር ግን ናቱ ገሊጸዮ ከኣ ኣለኹ። ኣሎ ኣብ ጽቡቕ ገይረ ገሊጸዮ ኣለኹ ኣብ ገለ ፓርት። ኤኒወይ፣ ብዛዕባ ፍርሂ ንኽወጽእ ዝገበርክዎ ነገር እንድሕር ሃልዩ፣ ማይ ዝሑል እጸልእ ነይረ። ከምኡ እዚታት ዝኣመሰሉ ሞት የፍርሃኒ ነይሩ። ስለዚ ብዙሕ ሰብ ስካይ ዳይቪንግ ገለመለ ከም ምስ ሞት ነገር እዩ ዘተኣሳስሮ። ሶ ንዓኣ ንኽሰግራ ካብቲ ዝተዋህበኒ ምኽሪ እንታይ ገይረ? ኣይ ዌንት፣ ብዛዕባ እዚ ጽቡቕ ገይረ ገሊጸዮ ኣለኹ ኣብ ዩቲዩብ። ኣይ ዌንት ስካይ ዳይቪንግ። ካብ ሰማይ፣ ካብ ነፋሪት ክትዘልል ከለኻስ፣ you never know what happens። እቲ ኣእምሮ ዝፈጥሮ ማለት እዩ። ንኣእምሮይ ክስዕሮ እንድሕር ኮይነ ግን ደፍርሃኒ ነገር ክገብር ኣለኒ። ብደፍርሃኩም ነገር ጀምሩ። ኤቭሪ ሞርኒንግ ብደፍርሃኩም ነገር፣ ንስኹም ንዓኹም ደፍርሃኩም ነገር ጀምሩ። ለንደን እዩ፣ ኣብ ለንደን እዩ፣ ሕራይ ኢለካ። ስለዚ እታ ራብዐይቲ ነጥቢ ፍርሂ እያ። እታ ሓሙሸይቲ ኸኣ ቻለንጅ፣ እቲ ፍሎስ ነብስኻ ምድካምን እቲ ቻለንጅ ኸኣ ኣብ ክንዲ ናብ ራእይ ጥራይ ንጥምት፣ ናብታ ሕጂ ንገብራ ዘለና መዓልታዊ ምዕባይ። እታ ሳልሰይቲ ነጥበይ ግን እንታይ እያ? ፐርሰናላይዝ ግበርዎ። እዛ ናይ መጨረሻ ነጥበይ፣ እዚ ጉዕዞ እዚ ናትኩም ጉዕዞ እዩ፣ ናትኪ ጉዕዞ እዩ፣ ናይ ውልቅኹም፣ ናይ ውልቀ ሰብ ጉዕዞ እዩ። እዚ ጉዕዞ ናይ ህይወት ናይ ገለ ሰብ ሪፕሊኬት ንገብረሉ ገለ ነገር ኣይኮነን፣ ናይ ገዛእ ርእስኹም እዩ። ስለዚ ኣብታ መጽናዕቲ ትገብሩላ፣ ኣብታ ተንብቡላ፣ ኣብታ ትመራመሩላ፣ ናትኩም ላይፍ ቡክ ክትሰርሑ ከለኹም ናይ ግድን ናይ ገዛእ ርእስኹም ምዃኑ ኣለሊኹም በታ ንዓኹም ትርዳእኩም። 5:30 ምትሳእ ንዓይ is perfect። ሽግር ትበሃል የብላን። It works for me። ንገለ ሰብ ዓቐብ እያ። ስለዚ ከምታ ንዓኹም ትስምዓኩም፣ ከምታ ንዓኹም ትሰማምዑላ ጌርኩም። ድሕሪ እዚ ኣብ ከባቢኹም፣ ኣብ ዙርያኹም ዘለዉ ሰባት ንዓኹም ምስቲ ናትኩም ዕብየት ትሓስብዎ ዘለኹም ራእይ ድርዕሙን ሳፖርት ዝገብርኹም ክኾኑ ኣለዎ። ካብኡ ወጻኢ እንድሕር ኮይኖም፣ you don't need them, believe me you። You don't need them። ኣየብጽሓኩምን እዩ። እዚ ንራእይኻ ምብጻሕ፣ ከምቲ ዝበልኩኹም፣ ክንደይ ብኽያት፣ ክንደይ ምንባዕ፣ ክንደይ ድቃስ ዘይብሉ ለይቲ፣ ክንደይ ረሃጽ፣ ክንደይ ምድማይ፣ ክንደይ ሰብ ምኽሳር እዩ ዘጠቓልል። ሓንቲ ካብአን እታ ሰብ ምኽሳር እንድሕር ኮይና፣ እቶም ክኽሰሩ ዘለዎም እቶም ደየብጽሑኹም ሰባት እዮም። መን ብዘየገድስ፣ I don't really care። ደየብጽሓካ ሰብ እንድሕር ኮይኑ፣ ኣብ ዕላማኻ ደይሕግዘካ ሰብ እንድሕር ኮይኑ፣ you got to move። Okay? Focus። ሳልሰይቲ ነጥቢ፣ ፎከስ። ፎከስ። ፎከስ፣ ኣብ ራእይኻ ፎከስ ግበር። ኣብ ሕጂ፣ ኣብታ ንራእይኻ ንኽትዓቢ ትገብራ ዕቤት፣ ሳክሰስ ድበሃል ወይ ዓወት ድበሃል፣ ነፍሲ ወከፍ ሰዓት ትበጽሓ፣ ነፍሲ ወከፍ ሰዓት ንራእይኻ ትገብሮ ምንቅስቓስ እዩ ዓወት ድበሃል። ሶ ፎከስ፣ ኣብኣ ፎከስ ግበር። ኦኬ? ፎከስ ኦን ናው። ሕጂ እንታይ ኢኻ ክትገብር ትኽእል? What can you do now? ኦኬ? What can you do now? ኣብ መጨረሻ፣ እተን ክልተ ናይ መጨረሻ እንታይ እየን? መጀመርያ ንገዛ ርእስኻ የዕቢ። ኦኬ? ኢንዲቪጁዋል ስኪልስ፣ ነናእሽቱ ሜላታት ናይ ገዛ ርእስኻ ናተይ ትብሎ። ናይ ምንባብ ልምዲ ነበረካን? ምንባብ ልምዲ እዩ። ምንባብ ጥበብ እዩ። ልክዕ ከምዚ እንዳ ጽርበት ዕንጸይቲ ከይድካ ትመሃሮ እሞ ምስ ግዜ ቅድታት ትመሃር ባዕልኻ፣ ወይ እንዳ ሜታል ወርክ መካኒክ እንድሕር ኮንካ ምስናዕ ባዕልኻ ትመሃር፣ ሓጺን ምጽራብ ገለ። ልክዕ ከምኡ ምንባብ ከኣ ድልመድ ነገር እዩ፣ ትመሃሮ ነገር እዩ። ፍጥር ኢልካ ድመጸልካ ነገር ኣይኮነን። ኣምር ዘይብሉ፣ ኣነ ኣብነት ደምጻኽዎ ኣብቲ ናተይ ናይ ዩቲዩብ ቻነል እንድሕር ሃልዩ እንታይ እዮም ድገርሙኒ፣ ኣብ እስሪ ቤት ኣብ ኣሜሪካ ድበዝሑ ብብዙሕ ገበናት ድእሰሩ ጸለምቲ እንድሕር ሃልዮም ናይ ትምህርቲ ድሕረ ባይትኦም ጎደሎ ስለ ድኸውን ስጋብ ኣብ እስሪ ቤት ድኸዱ ኣንቢቦም ኣይክእሉ፣ ጽሒፎም ኣይክእሉ ዝነበሩ ሰባት መጻሕፍቲ ጽሒፎም ይወጹ። Think about it። ወላ ሓንቲ ናይ መሃይምነት ዘየጥፍኡ ሰባት ማለት እዩ። ስለዚ ይከኣል እዩ፣ ይልመድ እዩ። ኣንብብ፣ ኣብ ገዛእ ርእስኻ ኢንቨስት ግበር። ጥዕናኻ እኹል ኣይኮነን፣ 1 ኪሎ ሜተር ንላዕሊ ክትጎይ ኣይትኽእልን ኢኻ። I tell you that ባዕለይ። ካብ 5 ኪሎ ሜተር፣ ካብ 5 ማይል ንላዕሊ ክጎይ ይኽእል ኣይነበርኩን። ስጋዕ ብርከይ ን2 ወርሒ ድኸውን ጀንጂነ ድኸይድ፣ ዕላማይ 10 ማይልስ ምኻድ ስለ ዝነበረ፣ ኣብ 21 መዓልቲ ካብ 5 ማይልስ ናብ 10 ማይልስ ኣብጺሐያ። ይከኣል እዩ። ኣነ እንድሕር ገይረዮ፣ ንስኺ ክትገብርዎ ትኽእሉ ኢኹም። ቀለልቲ ድመስሉ ነገር ኣብ ህይወትኩም፣ መንፈሳዊ ጉዕዞኹም ክትጽልዩ ትኽእሉ ኢኹም። ሰው ነዊሕ ሰዓታት። Don't listen to your brain. Your brain is a fat liar. ኣእምሮኻ እቲ ቀንዲ ሓሳዊ እንድሕር ሃልዩ እዚ ኣእምሮኻ። 95 ካብ ሚእቲ መዓልቲ መዓልታዊ ዝደጋገሙ ነገራት ካብቶም ድበልናዮም 70,000 ሓሳባት እቶም 80 ኣሉታ። ካብዞም ኣሉታ 80፣ 95 ካብ ሚእቲ ካብኦም ከዓ መዓልቲ መዓልቲ ይመፁ። ባዕልኹም ስቶፕ፣ I don't need this ኢልኩም ተደይ ነጊርኩሞ፣ your brain will take you where you don't want to see yourself. ኣብ ዘይትደልይዎ ቦታ ክወስደኩም እዩ ወይ ክወስደኩም እዩ። ስለዚ ንኣእምሮና ኣይንስምዓዮ። ንንገሮ እንታይ ክገብር ይኽእል፣ ክእዘዝ ዝኽእል እዩ። Brain is a very good servant but a bad master. ኣእምሮና ንፉዕ ተማእዛዝን ሕማቕ ኣዛዝን እዩ። እዚኣ ተረዲእዋ። ናይ መጨረሻ መልእኽተይ እንታይ እያ? ኣእምሮና ንፉዕ ተማእዛዚ ግን ሕማቕ ኣዛዚ እዩ። ኦኬ፣ ስለዚ ናይ ሎሚ ዝነበረ ትምህርተይ ወይ ንሎሚ ዝሓሰብኳ ምሳኹም ክዝትየላ ነዚኣ ትመስል። ሰባት ምሳይ ጸኒሕኩም። I'm ever so grateful. I hope ኣብ ዝቕጽል ግዜ፣ ማለት ጽባሕ ሰዓት 7፣ ሰዓት 6:30 ኣብ ዩቲዩብ ፎሎ ክትገብሩኒ ሊንክ ገይረልኩም ኣለኹ። እንተ ደኣ ፋልማኩም ኮይኑ፣ please subscribe, like it, share it, spread the love. This is the kind of thing ንዓና ከዕብየና ዝኽእል ነገር ክንዝትየሉ ዘለና። ጽባሕ ስጋዕ ንራኸብ። ብሩኽ መዓልቲ፣ ርሑስ በዓል ናጽነት።